كينت مالت مسالة لمعات يكونس عرسو لمعاتي عندي لمعات هاي التحزن حزبي بفرحي برعدي قبتن تجراي بزي ما نسيك ترفيه موكيرم أيكون اللومن موداتا كله مسكبزو كيومنا نيوهنسي كنت فهمك كم حزب تجراي نكايدو قالسي نسلام أو دردر برنا عصو زجبرنا اللو جزء يعني لهم بس إحنا سكنت من استقرار صراحة فتحنا له كم زودر في كويس وصلنا كنت من استقرار جوها قبل نستقرأ جيجنو تخعك أمبر جيجنو تخمنتل رأي فلت لو بقولنا وين بس إحنا خطّا حزب خم حزب فرج شف سرعة ناجز يقول دايت زي كوين فراسة بتعمي عدتات نداموتها حسنات نداموت وزبين دابلعهم ببردن بقولنا تقد قطسي تدرجينا كوين خيرنا ولا حنت مزبرنا جلس أخن قبر زين لمن تهيز يهون نستل عيلهم واي كدمي 250 قل عمل تسوي ججنا حزن من تايت العيلهم نايمان قوت واحد بدون ديزوك عزله ويس أنفتهم حزب تجراي تا كولج 89 يا مسريتا حجيجن كيدكم تتريوا افتي ابرئسي اس كولج تبات عنا طابع تهاني صلاس ابرئسينا نافرسه كما كم زلو كياني فلتي حنت كولج تهايلا كواس تخرط هايوا مأكبي نيز خيانا ديك تكون اي استبلن ناي 8 درفسي كنبرينا جناس تعمي عدستلني كنبرو تقالس خلافنا نقالس ما عزازي يقولون خنقرأكم نعي ما نما الزنن حدري حزبين تاريخ حزبين صناعة حزبين مريت عدين حدر سواءتين كخبري لي تقالي لك كسوا أوني أمت كل إخسوا إني تسوي عيا صريخ أفتح حزب الكنات رأي فلت أنا بعلمي 45 عامة العلو تقالي له أنا خقال الكل خون بكنات أبي تقالي له نكنات أبي أنا قدم فليت أمبر نود فواحات يفلتكم بكنات أبي بلاقن نود فواحات فليت أيا كابس أنا تجمعك صحيح مقدار أبزل له خياناي كله تقال سايو مبزعته قاعد تقدر كي يعني كاب حزبيو زقدح حزبي خاز قلقل حزبنا نقلقل أبتي مخته أبته الله دون بل هجوتو يهوات بدون يا تلتا متحيز ما زلوا بخدمي تنسى مس يا زلان أفت الزرزر كتنتنو وانت لوجين زيز بزي كدعيو زيز بزي ختأفق له أب كلتا نجار كتذكر أنا حنتي أب ودابن كمينتي كنت أب بعد كنت أب بعد ما ينرخ وزولن قال أيد ما حجز له ترى أو كنت أب هزدو قراي بس حوز له شجر زلوا خنا تاتين جلس اللي نازله كتين كزارة بس أنا تخون ولا بس خالتهم كلهم زقربوه تنايود دابنا ملحلحي ترى جامي زلعل ما حبر كينتي ما حبر جزع ما حبر قالنا ما حبرات سن فانكشنال كوناي كألان صرحة يكونان جن نخلنا زي ما آخر كم كينت أو وسيد كون كوسر زلوا تمثيل يسمعنا أنا جمامير نايو كنت خنقدر نخلين نخد نزلنا ولا نايتن محبرات زبها الحدا ناي بيت مخرن ده هاللونا حدا كولو نجار بهلن تروزمن زبها بيرو الله تبهلنا تناي مثلا نشوما جن حنت معتون نزابها تملكت كسر البيرو يكونان سلازنا تكينات أباب كمان رخوا أب الزبل كم من قصدي في البيرو كوميونيكيشن حدث قم تزوسد جزاون ريخون على جزاو أوفيسي خون كسع بيت مخري كل التجراي بوتا خلونا لوز نتلنا كسع بيت مخري إزار زلخ من ياتم كينات أباب زملكات ناي نورو قداي خاني خاليو ناي كسر حزق بوا أنفتو خاني خاليو ناي أبالاتو نقحت درجة خاني خاليو زمرح تكال تحليو أكال تتودي بكاي لازم دابي بلنان كنا ترفت منقص لزلنا إحنا هاي بوليس أوركسترا الله بهالي كالي خون تخالي جن بقى يخود دم محور بعد حدون الله كم محور قلت محور بعلون بمولع أو مخرج خليه يكون نحجي بمخنيات ريسورس ويكادوا نجاراتون نزاني حجة أخي باقوا بعد حدن أوركسترا تحابيرنا يعني خمول كسباتون كمودة وخينا نزي أمتني هذلنا كم الزبالة نجار نجبر تخينا تودة بنتهالي مو سلازم خم منقصتي حدا نجزي إذا خونوا على فتحت زوسد حدا بيصحفت وحدا نجار تزهل الوز بالحساب اللي زي كل زي أنا العلا مسكدنا قلنا إحنا ونمكره أبزنا وحس أنا إحنا أفتي صراحة سوات لنا نمكرينا كنت خندلي نخل وكم تندلي خندلي نخل زلنا هذا أربعة أبزنا حلفة خلت سلستورحي نايتن محبرات أرنفت أكيمنا نيرنا
ብዛዕባ ኪነ ጥበብ ዝምልከት ተመራሪፅናውን ሓውሲ ኮሚቴ መሪፅና ኣለና ኣቦ ወንበር ምክትል ኣቦ ወንበር ፀሓፊ ዘለዎ እና ከመይ ይኹን ዝብል መልዓሊ ጀሚርና ኣለና ሓሳባት ግን በቲ ዝድለ ደረጃ ፍጥነት ክኸደ ይከኣለን ካብኣ ወፂና ናብ ካልኦት ስራሕትና ስለናኣቱ ማለት እዩ ለዛ ውዳበ ትምልከት ከም መንግስቲ ህፅፅ ዝበለ ስጉምቲ ከም ትልክዕ ንመኸተና ዝመርሕ ኣዋጅ ወፂኡ ዘሎ ነዚ ናይ ኪነ ጥበብ ጉዳይ ኣብ ኩሉ ዘልዕሎ ሕቶ ክምልስ ዝኽእል ሓደ ውዳበ እንተዝህሉ ስጉምቲ ተዝውሰድ ዝብል ስጉምቲ ክብል ከለኹ ሓደ ተወግሶ ተዝግበር ዝብል ሓሳብ ኣለኒ ንሕና ሓሳባት ኣለና ግን ድማ ከም ቢሮ ኮሙኒኬሽን ሓሳብና ሰሚዑ ነዚ ንብሎ ዘለና ነገር ንቕድሚት ዝወስድ ሓደ ነገር ተዝገብር እዚኣ ሓንቲ ሓሳብ እያ ምክንያቱም ኩሎም ዝለዓሉ ኣብኡ እዮም ዝምለሱ ርእቶ ኣለኒ ናይ ፍትሓዊ ጠቃምነት ይኹን ናይ ፍትሓውነት ናይ ዓቕምና ምዕባይ ኣብ ኪነ ጥበብ ምክፋል ኣሎ እዩ ተተኻኻፊሉ ዘሎ ሓደ ናይ ምግባር ሓይልና ናይ ምእካብ ንህዝብና ድማ ተስፋ ክንከውን ንህዝብና ክሕዞ ዝግብኦ ሞራል ክሕዘ ምግባር ናይ ባዕሉ ብፅሒት ስለ ዘለዎ እዛ ጉዳይ እዚኣ ናይ መወዳእታ ትኸውን ዝብል ሓሳብ ኣለኒ ዶክተር ብፍሉይ ተትርአ ዝብል ሓሳብ ኣለኒ ካልኣይ ኣብ ትሕይ ዘሎ ናይ ህዝቢ ትግራይ ኩነታት ኪነ ጥበብ ዘለዎ ብፅሒት እዩ ከምቲ ዓወት ዝገልፆ ዝነበረ ብዙሓት ሰባት ክሰርሑ ኣለዉ ካባና ጀሚሩ ዋና ክተሰርሐ ኣሎ ግን ብምክንያት ናይ ዓቕሚ ጉዳይ ናብ መድረክ ክወፅእ ኣይከኣለን ብኣንጻሩ ነቲ ናይ ህዝቢ ትግራይ ሞራል ዝነክእ ግን ድማ ዓቕሚ ረኺቡስ ኣብ ሚድያታት ንሰምዖ ናይ ናእሲዕ ዋላ ተቐባልነት እየሃለዎ ዋ ህዝቢ ትግራይ እኮ ኣብ መን በፂሑ ክባላሾ ኪነ ጥበብ ንህዝቢ ትግራይ ጅግንነቱ ክዕቅብ ኣጆኻ ክብል እምበር ስሪኻ ፍታሕ ዝብል ኪነ ጥበብ ርአ ይፈልጥ ኣነ ብዕድመይ 45 ዓመት ልዕሊኡ ተጋዲለ ኣለኹ ኣነ ክጋደል ከለኹ እውን ብኪነ ጥበብ እየ ተጋዲለ ንኪነ ጥበብ እየ ንቐደም ፈሊጠ እምበር ንውድብ ህወሓት ኣይፈለጥኩን ብኪነ ጥበብ ኣቢለ ግን ንውድብ ህወሓት ፈሊጠያ ካብ ብህፃነተይ ጀሚረ ክሳብ ሕጂ ምግዳል ኣለኹ ሎም በፂሕናስ ኪነ ጥበብ ንህዝቢ ትግራይ ስሪኻ ፍታሕ ክንብሎ ከምኡ ዝብል ደርፊ ኮ ዝወፅእ ኣሎ ሕጂ ባዕልኻ ግጠማ ኣነ ከይሕግዘካ ግን ከይተሓልማ ዋ ተሳሓቢት ኮይና ንባዕላ ትግራይ ክበሃል ይገልፆ ነይሩ ዝሓወይ ትግራይ እኮ ከምታ ዓንተወይ ዓፋር ገልፃ ከሎ መድረክ ህዝቢ ትግራይ ክሓብር ከሎ ልዕሊ ቁፅሪ እዩ ሕጂ ግን ተበተን ስሪኻ ፍታሕ ሰላሚና እንደሊ ብሽም ሰላሚና እንደሊ ኢልካስ ብኪነ ጥበብ ከዓ ንህዝቢ ትግራይ ዝነበሮ ጅግንነትን ንያቱን ክንሕድጎ ዋ ብጣዕሚ ነውሪ ብኪነ ጥበብ ደረጃ እዚ ክኸውን ከዓ እዚ ክስማዕና ኣነ ይስማዕኒ ከም ተጋዳላይ ኣብቲ ኪነ ጥበብ ከዓ ነዊሕ ግዜ ስለዘሕለፍኩ ኪነ ጥበብ ንህዝቢ ትግራይ ጆኻ ክብል ንህዝቢ ትግራይ ጅግንነቱ ክዕቅብ እምበር ጅግንነቱ ከምንጥል ርአ ይፈልጥን ሎሚ ግን ናብኡ ኢና በፂሕና ከም ተባሃሎ ናይ ሎምን ይሄ ባንድናነት ኣብ ህዝቢ ትግራይ ዕድመ ኣጋጢሙ ኢለ ኣይኣምንን ግን ድማ ኣብ ኪነ ጥበብ ኣትዩውንስ ብኪነ ጥበብ ንጅግንነት ክናእስ ወይ ፍርሒ ወይ ጃጃውነት ክሰብኽ ሃየንታ ጠፊኡ ኣሎ ማለት ሕልና ፅቡቅ ተንጥቀበሉ ሃየንታ ጠፊኡ ሕልና ጠፊኡ ንያትና ይጠፍእ ኣሎ ስለዚ ናይ ህዝቢ ትግራይ ሞራል ናይ ህዝቢ ትግራይ ስነ ልቦና ዝነክእ ደርፍታት ይወፅእ ኣሎ ግን በዚ ግልባጢ ክኸውን ነይሩ ዓንተ ወይ ዝግለጥ ነበረ ምንታይ ኩናት ኣለና ተጋሩ ሕጂ ከም ተጋሩ ክንጠፍእ ኣብ ዝተባሃለሉ እዋንስ ተበተኑ ዝብል ኪነ ጥበብ ክውስኽ ብጣዕሚ ምሕፈር እዩ ኣብ መንበፂ ዓዋና ወፅሒ እዚ ክኸውን ቅድሜና ዝነበሩ ኪነ ጥበብ ናይ ኪነ ጥበብ ሰብ ሞያ ኣብ ፀላእ ኮይኖም እውን ንህዝቢ ትግራይ ጆኻ ክብሉ እምበር ናብ ፀላእ ከይዶም ሕጂ ንህዝቢ ትግራይ ተበተን ክብሉ ርኢና ኣይንፈልጥን ናብዚ በፂሕና ኣለና ግን ስለዚ ዘብ ዘሎ ነገር ክስማዕና ዘለዎ ተመሲሉ ይስምዐኒ ተተለዓለ ሕቶታት ሽግራት ከም ዘሎ ተናብራ ምኽፋእ ኣብቲ ከያናይ ከም ትልኩ ኣብ ካሊእ ህዝቢ ትግራይ ዘሎ ኣሎ እዩ የለን ኢለ ይወስድን ነዚ ዝግበር ነገር ከምቲ ዓንተ ወይ ዝገለፅኮ ክህሉ የብሉን ኣይብልን ሕጂ ክስማዕና ዘለዎ ግን ትበፂሕናዮ ዘለና ደረጃ ከም ተጋሩ ክንህሉ ዘይደልዩና ዘለዉ ግን ምስኦም ኮይኖም ከዓ ስሪሖም ፍትሑ ዝብሉና ግን ክንወቆም ዘለና ተመሲሉ ይስምዐን ነውሪ እዩ ብሶር ነውሪ ኣብ ዘበና እዚ ክንርኢ ብጣዕሚ ምሕፈር እዩ ስለዚ ብኪነ ጥበብ ንህዝቢ ትግራይ ተስፋ ክንኮኖ ኣጆኻ ክሓልፍ ከዓ ክሓልፍ እዩ ኩሉ ነገር ክንሪኦ ከለና ሕዚ ናትጋልህ እኮ ይኸድ ኣሎ ስለዚ ኣብዛ ኣብዛ ፀባቕ እዋን እዚኣ ግን ሞ ብኪነ ጥበብ ንህዝቢ ትግራይ ንሰራዊትና ተበተን ክንብል ነውሪ እዩ ስለዚ ኣነ ዘይምሪርና ተንምኹንኖ እቶም ኣሕዋትና ነዝጋገዩ ዘለውን ክንእርሞም ድም ዓርሰፈታ ክገብሩ እምበር ላይክ ዘይገበርኩምን ዘይረኣኹምን ኢሎም እንደገና መሰን ክፍክሩ ክፃረፉ ዝገብር ክኾነ ይግብኦን ህዝቢ ትግራይ ንፈልጦ ትግራይ ዳሓሊፎም በዚ ገይሮም ክኽተሎም ኣሰሮም ክብል ተዘይኮይኑ ንዝተወደበ ተበተን ዝብል ሰሚዕና ስለ ዘይንፈልጥ ኣብ ኪነ ጥበብና ዓብዪ በሰላ ዝፈጥር ታሪክ ዘጠይቕ ነገር ዝግበር ዘሎ እሞ ኣብዚ ዘለና ተኣከብና ህዝቢ ትግራይ ተዓዋታ እዩ ስሩኡ ይፈትሕን ጅግንነቱ ተዓቂቡ ክኸድ ዘለዎ ንሕና እውን ክንጋደል ቅድሚት ክስለፍ ዝግባአና እምበር ኣብ ከምዚ ክንሳተፈ ይግባአናን ንውልቀ ሰባት ኣይኮንናን ክርኢ ዝግባአናን ህዝቢ ትግራይ ኢና ክንርኢ ዘለና መሬትና ተወሪሩ ህዝብና ተፈናቂሉ ናይ ህልውና ሓደጋ በፂሕና እናሃለወስ ነዚ ክንዲ ምስራሕ
بزيارة حاجة زي كان هستقرأ مرات منك بتعامل وري نحن كنا نزلنا تمثيل سمعني كبر الموقف السواقاتنا تقرأ تسعرها حدتي كان ده أجندنا عنده نسألنتي بالنيرو زبط إنه يراوي برسات اللي يجميرو نحن كلها نجرح مخانو اسكي حنصار رجع جزء كلهم نحن كلها نجرحي من مارس يبلنا صلاتنا خمسة عنتو غرفة يزلوس أنا أب 4 ستيب مقاقيلهم يوم بسنا نبونا ديو ببروباغندا ديو مسيوم بدرونن عدتات عديمهم بمدفع ديو كل يوم مكيرونا كله أي قالوا نوشتنا يوم نوعنا حميسهم حزبي بفرحي برعدي خبتن تجراي بزيمن سيك ترفيهم مكيرهم أي كون اللومن موداتا كله مسكبزو كيومنا نيوهنسي كنت فهم كاينة برجس عينت كم تعانتو عفارد ولا نوره وحدن بزهن بالله وحدن بزهن يو حزب تجراي كم تزقمتنا هون يكونن كون لعلت راح يكون ناس بتعم بزحاتنا أبو منتنا نسألنا قراتات باورو غنتي انتوس جمر كوي منم كلام ممارس يبلنا نحنا امونغو دست بلن ناي 8 درفسي كنبرينا غناس طعمي دست بلن كنبروا نخنبرينا حاجه خنقارل زنا علما غداي كونه ناي موغان غداي كونه ناي غلي كونه ناي متفاهم زي متفاهم غداي سلازي تخرت كوابا زقباون بزح نغرات ولايو كمتي انتو خغلص صنحه بزح درفتات صافيعه يجمر له خابنيه تصافيعه سو غلغلي اكو بتعامي يزحزن حزب تግራይ مصرف ግን አይቃል بسري ይቃል ካብ ስድነት ያዝላን ተናይ صافيعه ማለት አብዚ ዕሪዶ ምክተሎ ተልናኻ حسرات الله استيقاظ بزح نقرات الله مسو أستاذ لزي مالو ليمر قربات هذي نحوار درفي حنت تسرع الله أو تساتفوا دمس أويانكا موسيقيات أوبني ما تخمس تافيكالي بحوار درفي الله أصيل ما ناي سينجلات كوار واحد تسكع مش تسرع الله تبغى درفتات سمعيني سلازي زيتاتون كالتفين حزب زي ما خاتخ خوات خل الله أو زينا نحنا طبعا جانا تايدي سوكوي سلازي كاب ميديا نلعلي ميديا نبع على الصوات والله برجس جن أرتيست كو حانت درف دريفو علم بعلم ما خاوش أبنا في السماء سلازي قبونا نواتع مجمريا نحنا نوعلنا قبونا نواتع تكالاو غيرنا خا بوش نقبر من تعدنا متطون والمجمرة لو نتنا الرجاجز نعنا بسرو أكينو ملناهم بسرو شكاناتي بتعم شكاناتي تقول فتنا مريو بتعم شكانات صلاتنا بسري محرنان عندنا نقرأكم قال لنا درفت سي إكس نقبرينا بزي حوارا ميديا قال لمدنا أنا إكس ولنا أنا نورمالي أنا مغنياتهم ناي مكلاسنا ملكتي مثلني هاونو توفت تراك سنوتو بقى أستواز ونقبر أب دحراي مبزعتو أبزلو خياناي كله تقالاساي مبزعتو خا تقارلاي مبزعتو خا تقارلاي تقاري لي بزي ما خاته أكتيفيست كحزون الله سلازي قصللو زي ارتيست ناي تግራይ ከያናይ بمولو አንፃር ጸላዩ ተጠው ይሉ ምንተ ትግራይ ከይትበርስ ዘርእና ጥፊኦም ግን አቀዲምና ቁርብ ትንፍስ ይልና ለና መንግስት ስለዘለና ግዚያው ኢና ንሰምዕ ነርና መንግስት ትግራይ ስለሰማዕና ስለዚህ እነና መራሐለና ማለት እዩ ጠንካራ ሰራዊት ካለና ጠንካራ ኳንዶሎሜ
نقول يوم مسؤوم عريقهم نور بقولنا تسلفهم زي قدمون بينناون أبيكم زبط إحنا تفولتيهم سلازي كبرت يا بلي من الوقت أنا يعاقوني كبرن موجسن سواتنا يغني لي بسلست من قد حجيغن قلصون خلينا كو تي كدعات قليلنا نزارف زلنا تحدب بربحة خنفلون خلينا تخلأي بعلامة مجمرة بعلامة خون خلي خا بربحة خون خلي قال لي خا بمدن قار أبسلست غفيل كاميرا يكالي حج ولدنا انتاي بلسي كابيا صقيبن زعند راس زعند راري انا زعند راي بزح زبل له سلازي بزح استدناغر له تبع علامه زخدن نختملسو يصقمكايو تبربح زخدون ربح سلازقدم اشغاريو تتدناغيرو سان اديس ابا سي حريف معقبي استفلي بوتا مسيلو زخدغن اندحر دا اويرنس فطيركا غسغاس تفطيركا تغسغاس كا امريحنت طرح زيكونس ناب تحت توريد كايو يقنسيو سلازي خمزي عينت جنزابه خنفطر سلازي تاكبنا حجي وندحان صبقيو الى حليفه من الواش يخون دا امبر ابت جنزب تمديبو ام مدرخا سرحلو جنزبات زركبلو تدريو سب تواس اسب كالي ابتي امخته اب تفلالي طريقه خالي كم ساعه عين ነገር ከተረፈለዎ ባህላዬ ካውቲ ኪነትና ከያንያን ሲለን እሽተ መልእክት ተحلف بتيكتوكر يتمنزعو اتي كينتما بتيكتوكرات استمنزعو بتعمي زحزن انا ንምሳሌ ቲክቶከራት ኣብዚ ጉዳይ ህዝብና ዝገበሮ በጣም ዝናአድዩ ደስ ይብለን ዝገበሮ ጸለየ ይኮንኩን ግን ንሕና ክንገብር ይንኽእል እንዲና ኮይና ተደራጅናሲ ይትረፍ ንሕና ኣብ ወሎ ድርቂ ኣብ ናይ ኢትዮጵያ ወይ ካብ ናይ ትግራይ ድርቅስ በዓል ማይክል ጃክሰን ናይ ዓለም ከያንያንሲ ሓደ ዝገርም መዝሙር ሰሪሖም ንህዝብ በፂሖም ሉ ንህዝብ ኢትዮጵያ ንሕና ግን ከም ዝሓወይ ናይ ኣዋጅ ዘቕርብ ዝነበረ بطعمي أدتات انداموتا حصانات انداموتو زب اندابلعهم ببردن بقلن ناتقطقطسي تدراجينا كوينا خيدنا ولا حنت مزبرنا قال سابا خنقبر زين خل اب حنت عربي 3 و 4 درفي صعنا كالي وقعن كاب حزب استفلا منم ركب زبالي بلن اتحزب زلو خنتات كالي اتطبب زواقع خالي بمولئن بزعبا ما انت اللي حلفتن جوات عنقفت بزعبا فتكيدو خمزي ولكم كل غيو ززرب مستهزبن مستبايتان زخيد سرح اب كينت يلن سلازي كياني كاب حزبيو زقداحن حزبي خا زغلغل حزبنا نغلغل ابتي مخته ابت هلاوي دو نبل كبرت هابلي ابلا علي فوق زلوا مسرت تزي حليوا هنصا خوينا تطوكت لي تخل اب كينه طبب زلو دما مسرتنا لغيقنا سلصنحنايو بزح ነገር ዋጋ ዘخفلنا ዘሎ ابتنا حلف برتاو قالسي አጽዋውዑ ምናልባሽው ዘሎ ቦታተይ ህዋተይ ገልጾ ይኸውልም ባዶ ሓደ ይባሃል ነይሩ ቁጥር ሓደ ማለት ክፍል ፖለቲካ ኳስ ትሕቲኡ ነይሩ ማለት ትጽዋዕ ከሎ ድሕሪ ዓወት ግን ታይ ተዋይሉ ባዶ ዝውልን ይውሉን ማለት ኣብዚያ ዘሎ ከያናይ ምናልባሽ ክሕግዘኒ ተዘይተጋጊየ ማለት እዩ ተጸዋዕነት የብሉን ናብ መን ቢሮ ይጽዋዕ መን ይጥርንፎ ዝበሃል የለን ቡቱን ዝኾነ ከያኒ ዘለና እዚ ክሕሰወሉ ክኽለሎ እንተ ዘይ ኮይኑ ናይ ወፈራ ካይዳ እንተ ኮይኑ ሓደ በዓል ጉዳይ ነታ ዘለቶ ወፈራ እስካብ ዝሕልፍ ንዕን ዘለዋ ዘድልያ ነገራት የማልእ ታወፈሩ ምስሕለፈት ታዳስ ትብተን ዘለዎም ይብተን ማለት እዩ ስለዚ እቲ ናይ ወፈራ ስራሕ ካብ ሕጂ ጠጠው ነብሎ ክነብሎ ተኾይና ድማ ብመሪሕነት ማእኸላይ ኮሚቴው ዘለኹም كور بريزيدنت دكتور دبرتين قبر مكالون أنفتي يقول له أزي تبيلو نايب على زخانة مؤخل مريحنة كعرفوا لك الله كينت مالت مسالة المعات يكونس عرسو لمعاتيو عند المعات هاي تحزلو أزي نحرت زي تتحيزو حجون سنفل الكمالنا عدينو علن تحدى بقريتا تحدى بخالي بتن أو زختم صو خلخا نا حرختم صو السوون إنه على زخانة أجمله تصقوم يزارب كم زيتون فصل المدرخ ببجوزي تزيه هالي دما نخطئ كوب تعمي يسقم مالتي تزيه خونيرو تايبال كياني سالستا عين اللو ويبال سالستا عين اللو مريحيو صباح كمس زقبو ينفت ندحر كل تعين هالي و كافت تمرح يزولو مستما تمرح ينحر دا اخوينو كيانك بالي يخل بمنصر مريحنته سالستا عين كل ولو استراتيجيك مريحنته لوكو سالستا عين اللو مالتي
ሳልሳይ ዓይኒ ዘይብሉ መሪሕነት ክህሉ ከሎ ክልተ ዓይነት ተኾይኑ ማዕረ ምስቲ ተመራሓይ ስለ ዝኸውን ኣብዚ ፀገም ይፍጠረሎ ማለት እዩ ስለዚ እዚ ኣጋጣሚ ንሕና ከም ኣነ ናይ ሓደ ኮሌጅ ናይ ኮሌጅ ኪነ ጥበባት ትግራይ ዲኔ تا كولج 89 يا مسريتا حجيجن كيدكم تتريوا أفتي أبرئسي أس كولج تبات عنا طابة هاني صلاس أبرئسينا نافرسه كم يكم زلوا زلوا كياني فلتي حنت كولج تهاي لاقاس تخرج تهايوا مأكبي نيز خيانة زي كتكون أي كألت سلازم تأيو مسرتنا أو نلقلو مسرتنا ندلقنا أو نخرج لجزء جزانا نافرسه 5 خيد كلهم نجاراتنا تبع شو 5 خدو بحالي مننت منا منو لنا نحنا أينا كنعقو زي كألنا نحنا أينا خننكواخو زي كألنا نحنا كفتت فتيرنا لنصنح صلاتنا بياتو نمبتاني تعملوا سلازم بزين تخرتي بنا نسرح له من قد تزفتر زبل لني تزولو ناي ما تزولو كل وتزولو كلنا عفتي جنبار لنا كوانا تصب كلنا مقبار ندحرت نلولو يبلنا يغني اللي عوض نهزب تقرأ يغني لي تونا عمدنا أنت إني لهم معنتي زبط نبهراو برسات زبط نبهراو حدد زبط نمتفع تجارو كوننا ياتنا تاريخ جميرو كشاولو معنتي صراحة نية تاريخات منهم كهاسسن كزعجن كسل من زي خل بتخكلني أسوي نحرت موزينو نزل ألم زنبري كولدنا زستجاجري صنع تموزيزن تحافظن تقدحن تصفيرن تصديرن تأميتن زي يودع حزب تاريخ نايد حزب زي تاريخ مانم كشكع على لولا يهود مانم أو رأسيو كسدرن كأمتنا يهود زاسواي صنع متكل سلازلو مالتي سلازي إذا زبط نبهراو برسات زبل أو زلوا ناي كينت أرمتاتيو سلكا حدا خلته سلسته مئة خلته مئة الكاز بصري هون ناي أرمتات كينتيو أرمتاتس كينتيو سمت نحط تقامنا له بتعمي لعلم مانم عدكي زتك زبر عن نسألائي سلازي وديونا هنحزون تتوديو نمسوعون سلازي قلل مالتي حنت بهالي بوزين رايا سيد كايا حنت عن تنبين سدا حنت عن حوزين سدا حنتون شرخة وتسدا مالتي معرة كفافلان معرة بجت نجيركا معرة رديت نجيركا ميزانه بزخنا من قد انت وديو كايا هات تروحوا مالتي نتو تودو سوون حدا تصوعي تجيركا لها تحتي زل مسالل تروحوا مالتي نا حزون تم تودو ملو أفتنا يمتنكر أفتنا يمودع حزون جزية خي توسده كسر حلو زبل حساب لني حلف هزو تجراي انتهي مثل تتوهلو ياو مسكرنا عالمي لعل 10 جزية أوروبيان عالم يتحسسون نايلم تزارروا له نعنا نتجارو ترحي نمن نخم إلهم يوم أم عرا كندي عمت تجارو جنه هم يتوهلن ولا تناي سودان كندو أزراربي أيكونن صوت تاريخنا أصلله كقبلله كجودله كنصرح لنا كافتو مياتاتنا نورسو تباب لنا تتباب نحجزنا ندولنا عاتم كنسرحنا كم يجن نتمخته دلوية زلال ما وكبرن مقصن نقردن كدار زي لقوم جانا سماتاتنا يخور الله أنا قبل زدلسي أمانكس تجرايس حدا حقي وت تحققن أي تجبرن مخنياتو تمال وجه جميرة لم زي تحزل على التحمة تايت حقي يوت أمه أو تجبر زيرو حزون كم تقولي فايز جلس كأنه تايس جن مسيلك أو تجرر إذا نقاش حقوتيو يلك تحققن أما سرايت نقد تجرر إذا نقاشيو حزقة تايت تحلفنا تحقوتي سي أو تجبر كندينا أيو أو تجبر بك أبداً بيك تكبر زلوا إلى كقلت حزونس أمنتك أو افتناي تكبر أمنت كينسن بك أتزوج حقتي تكبر أمناي نقدر يقدم حقوتي نقدر يقدم سمعي كلام تمال زيتي أبو شرنا وجد جميل لهم زيت العلو تحمل كم خالد نقدون كم مالتي سلزة حق زوجي تكبر
كبل يدلي قنيله أني لعلو كل هافتين جنتين نفرتين هوتين حزب تجرين قال سنتراي مقدار زمسلوا عالم يلن خلي خبر زدلقين كينت بان كله حزين ناموت يخيدو حسوتي أبانا كينت باب أي سرحنا سرحنا إننا عين كفوس كينت باب مالت بهالين قان حزب تجراي ترى حزي يكون صنعات مننة تاريخنا زجلت كخنا الله أب كينت باب وشتي نن عرس خناي سايكولوجي تحدث مهاتن تحدث حشوخ يبلمو ليبنت معادي سلازي ماني تعاقم زلوا بكينة أباب فليو ماني تمويا زلوا عاقم زلوا لكم سبسبو تعاقم زي بلو أوش إن حنكرة كافتن قالت سلازي كينة أبابنا كعبين تخينو لك خمت مختنا لك خمت DF لك خم حزب تجري ونام حزبي ناتو ونن صنعات خجل الزخل عقمنا هالونا قال سي فرس وقاتيو حدر سوقات خينا عبر إلنا قال حزبنا أين لسان حزبنا أين خن زلنا تب كاب خسان عقب حنقول ز حسابي حساب خسان تزي أسيرو معتب كل وريدون تزي ديبو عقب من يتساب سكنقرنا سلازي طباب زيو نحنا نقادل زلنا من انت حزبنا حدر سوقاتنا نخين عبري تقالس خلاتنا نقالس ما أزازي يقولون خنقرأكم نعم ما نما إززنن حدري حزبين تاريخ حزبين صناعة حزبين مريت عدين حدر سواتين كخبري لي تقالي لك كسوا أوني أمت كل إخسوا إني تسوي عيا سلازي زخول طببنا هالو أنا خراري صوت موسيقى أنا يودب 7 شدشتن يتماهيره ما مهارته يبزي الله 7 شدشتن أور يتماهيره خراري صوت أورغاني صوت يزيم يصحف ينبب يدرف ماتي هذا حداش درف لاتني تنفي اللوسيات شبو لقاب شبو ورق زبو زين سقريلن زين ديبو مسرت سلطانه عند حقوق حرانه حزبا ويانه تقالسي خلاتنا نقالس سب غرما موغس بسرنا نحغس مروصات بلوصات ورثنا نورس زيناتنا نايماتنا مسانا كيحوس تنفي اللوس حزون تنفي اللوس يتاق كنحيلينا سعرنا يمكن وصينا تحنت نجر أنا فوسي لازريعة التنبوا وي دقاقينكم توقعوا واجن دحر حرنت دحر صلاة بتسعروا وحجر كنكونينا هذو إذو السنة أترورلو رجطلو زمن مسألة ترجع أي نبرن من سيتقرأ زو تولد مهندسات دوغاترن ناي فاينانس سواتن أبرخا يترفون عدن تخوينا أين خمر ركر سبر سيستم هاركم سواتن ذي رجطلو زوجين يا حيلي نميديا زدليلو تن شوعات ناي سنة سباق زبهلا actual and potential عقم اللو مابزي اسكاب حزي مست ميديا سلازي تواددا كوادد اللو مالتي تا وانا حزي ابزي تحنتي انفتا مأكبيت كمي جرنا اينا ميديان سنة ابن تقراري سنان خيد كلت يوم ده زي تقراري سم ترجم يودن ولا حنت ترجم يودن عقمنا يكنت كأن فلتينا أو 50 حدا عمت ببي سلستي معرف مدرخات كم زنورن فلتينا تخلي خسارة وزدلو خجن حزز ألاقي أمن تعيزلو تعينت ناريش نسيز ختل زلو نحنا خمن تعيلنا خم ميديا زبليو من الباي زرزر قدام زي خزارة باي خيلن جن نايتي ميديا استراتيجي أنفتات مل اختتات تقريبا أميم أورينتيشنون توهيويو عسرت زهون أجنداون تنتصير له نزاح الزلاتنا نقص مدرخ كمي غيرنا عنا نخيد سلازي أبي مدرخون تومز استمرز بعد ملو بساعتهم من ديسكاس مقبار كالتن عسرت أجندا بحلا زلوا معناتهم كأجندا توجسكم مثلا ببي ما ياخذ تسرحوا تدقفون أو يزخون تقرارسنا عن كيد تقوينا مالتي نينا حمرة تسب تايم الاختي محلالفون أو بنصور تقميت له سأل أجن حزين أي propaganda war زبل أمر حزم مالتيو تأمر تأيو false flags بهالله
ንስኻት ፍጽሞ ገበን ናፍቲ ኻሊእ ኣመሓላልፎ ማለት እዩ ንኣብነት ህገወጡ የህወሓት ቡድን እያ ትብል እታ ሞቶ ሒዘምዋ ዘለዉ ብቅድሚት ንሳያ መፅያ ዘላ ኣብቲ ዝርዝር ክትንትንዎ እንተለዉ ግን እዚ ህዝቢ እዚ ከዳዕ እዩ እዚ ህዝቢ እዚ ክጠፍእ ኣለዎ እዚ ህዝቢ እዚ ሰራቂ እዩ ወላ እንተረእኹሞ እቲ ሜታ ዝበሃል ካብ ዕፅ ዮሃንስ ጀሚሮም ንምንታይ ዕፅ ዮሃንስ ተላዒሎም ዋይ ቅድሚ 150 ገለ ዓመት ተሰውኡ ጀግና ሕዚ ንምንታይ ተላዒሎም ናይ ማን ህገወጡ ህወሓት ቡድን ዝውቃዕ ዘሎ ወይስ ኣንፈቶም ህዝቢ ትግራይ እዩ ሲምቦሊክ ዝኾኑ ዓብይ ኣቦ ጅግና ኣቦ እዞም ትግራዋይ እዚኦም ከዳዕዮም እዩ ወላ ኣብዚ ናይ ሕዚ ዝገበሮ እውን ተመሳሳሊ እዩ ኣብ ናይ ኣምሓራ ቴሌቪዥን ዝገበሮ ህዝቢ ከም ህዝቢ ክጠፍእ ኣለዎ እዩ ናሬሽኖም እዚኦም ኣየስርሑን እዩ እዞም ህዝቢ እዚኦም እናሃለዉ ኣነ ኣይነብርን እዩ ሰው ነዚ ከመይ ኢና ክንምክቶ እንታይ ኢና ክንገብር ቶ ኣገባብቲ ናይ ናሬሽን ዝበሃል እውን እዚ ኣጉሊኻ ማለት እዩ ኣጉሊኻ ዝበሃል እዚ ናሬሽን ዘሎ ዝኾነ ነገርስ ኣምፕሊፋየር ትገብር ካብ ዕቅና ዓቐብ እናገበሩ ብኡ ከውዕና እዮም ዝፍትኑ ዘለዉ ሶ እዚ ተረዲእና ዝበልኮን 10 ኣጀንዳታት እውን ካብኡ እናተበገዝካ እንተስ ብድራማ እንተስ ብደርፊ ብኩሉ ብቻ በተን ኣገባብ ኤስቴቲክስ ዝበሃላ 7 ክትሰርሕዎን እውን ትኽእሉ ኢኹም ትርድእዎ እውን ትኽእሉ ኢኹም ንዓኹም ብዛዕባ ኤስቴቲክስ ኣይኮንኩም ከምህር መፅአ ግን ሓገዝ እዩ ሕዚ ንስእን ስለ ዘለና ስለ ዘይተዋደድና እውን ክልቴና ናትኩም ሓገዝ ኣፐርሃንድ እዩ ዝወስድ ሓንቲ ደርፊ ክንደየና ይኹም ዝተባሃለ ከምቲ ምክት ርዱ እዩ ግን ክልቲአን ክዋደድ ኣለዎን ሚድያ ዊዛውት ኣርት ዊዛውት ሚድያ ክኸውን ኣይኽእልን ስለዚ ሓንቲ ኣንፈታ ናይ ሎማዓንቲ ዝተኣከብና ኣላ ዝመስለኒ ከመይ ጌርና ንዋደድ እዚኣ ከም መበገሲ መድረክ ትወሰድ እሞ ናብ ጭቡጥ ተግባር ንምውሳድ ግን ታናይ ዓንቶ የዘቕረብኳ ናይ ሰለስቲኦም ኣካላት ቀልጢፎም ተትእከሞ ናብ ነገራዊ ሓይሊ ዝቕይር መደባት ተተውፅኡ ዝብል ርእቶ ንምሃዊ የቐኒየለይ እውን ክንሰርሓሉ ክንክእል ኣለና ብሞያና እውን ብኣካል እውን ኣካል ህዝቢ ትግራይ ኢና ሰብ ዋና ተቃልሲ እውን ኢና ነዚ ድማ ኣጠናኺርና ክንቃለስን ክንሰርሕን ብሞያና እውን ኩሉ ዘድሊ ዘበለ ነገር ክንገብር ኢና ዝብል ናይ ሓደራ ቃል እውን ስለ ዝኾነ እዚ ክምስገን እውን ዝግብኦ እዩ ብደንብ ተጠናኺሩ ክቕፅል ክኽእል ኣለዎ ዝብል ሓሳብ ኣለና ስለዚ ብኡ ኢና እውን እንትን ክንገብር ንኽእል ማለት እዩ ምዝየነ ተኣሳሲርኩም ግን ነታ ጠቕላሊ ብሄራዊ ኣጀንዳና ዕንቅፋት ክኾና ዝኽእላ ክሽርሽራ እውን ዝኽእላ ግን ምስ ኣወዳድባ ተኣሳሲረን ምስ ፍትሓዊ ተጠቃምነት ተኣሳሲረን ምስ ዓቕምን ብቕዓትን ተኣሳሲሩ ምስ ቅሬታን ሕሜታትን ዘይፈጥር ኣሰራርሓታት ምዝርጋሕ ተኣሳሲሩ ዝተልዓለ ነገራት ኣሎ ማለት እዩ እዙይ ትኽክል እዩ ናይ ባዕሉ ተራኺሎ እዩ ናይ ባዕሉ ቅሬታ ክፈጥር እዩ ናይ ባዕሉ ዕንቅፋታት ክፈጥር እዩ ኣብቲ ሓድነት እውን ዝሽርሽሮ ነገራት ከም ዝህሉ ርዱ እዩ ማለት እዩ እዙይ ብዝኾነ ይኹን መዐቀኒ ናብ ድርድር ክኣቱ ክኽእል የብሉን ብቐፃሊ እናተዘራረብና እናተረዳዳእና እውን ዝፍትሐሉ መንገዲ እውን እናቐመጥና ምሳኻትኩም እውን ብቐረባ ይህን ሜ እናተባሃልና ክንወስዶ ክንክእል ኣለና ዝብል ነገር ምውሳድ የድሊ ማለት እዩ بوانانت جن بريتو ملك عون قريبا الله كم بيرو كوميونيكيشن بيرو ባህልን ቱሪዝምን ናይ ኪነ ጥበብ ኣመራርሓ እውን ብዘለውሉ ከመይ ጌርና ናብ ሓደ ወዳድባ ነምፃያ ኣብ ሓደ ወዳድባ ክንብል ከለና ንኹሉ ዝቕይድ በዚያቶ በዚያ ኣውጣ ዝብል ዓይነት ዘይኮነስ ሓባራው ዝኾነ ወዳድባ ይህልሞ ግን ትሰብ ከዓ ነፃነቱ ሓልዩ ከከም ዓቕሙን ከከም ሙዩን ክሰርሕ ብዝኽእለሉ ግን ኣብ ግራንድ ኣጀንዳ ብሄራዊ ኣጀንዳታት ከዓ ብሓባር ኮይኑ ዝሰርሕ ጌርካ ዝህሉ ምንቅስቃሳት እንድሕር ሃልዩ ኮይኑ እውን ከም መንግስቲ ንኹሉ ኢንጌጅ ክገብር ብዝኽእል መልክዕ ከመይ ክንወስዶ ክንክእል ኣለና ዝብል ናይ መበገሲ ሓሳባት ምፍላቕ ዝከኣለሉ ድራፍት እውን ተገይሩ ድሓር ግን ብዝርዝር ክንመያጠሉ ንኽእል ሰነድ እውን ጌርካ ዝወሰኽ እውን ወሲኽካ ማለት እዩ ክንከዶ ክንፍትን ማለት እዩ ስለዚ ንሳት ተባሃለት ኣሳይመንት ንሕና ክንወስዳ ኢና ምስ ቢሮ
ባህልን ቱሪዝምን ክንዘራረብ ንኣስኹምን ብዘለኹም መሲሕብና እንታይ ንግበር ዝብል ክንዘራረብ ማለት እዩ ካብቲ ዲቴይል ፍልጠት ክንብገስ ዝርዝር ኩነታት እውን ክንርድኦ ካብኡ እውን ክንብገስ ስለ ዘለና ማለት እዩ እዚ ከም ዘለዎ ኮይኑ ግን ተወሰና ነገራት ኣለዋ ብዝብል ኣብቲ ግራንድ ዝኾነ ኣጀንዳና ናይ ብሄራዊ ህልውና ቃልስና ዘበትን ብሄራዊ ብርሰት ኣብ ዝብል ግን ዝኾነ ዓይነት ሕርኽራኽ ከም ዘየለት እቲ ኩነታት ብዝበለፀ ትርድእዎን ትፈልጥዎን ከም ዘለኹም ኣብኡ ከዓ ክንሰርሖ ዝግበአና ስራሕ ኩላትና ተሓጋጊዝና ክንሰርሕ ክንክእል ከም ዘለና ኣብቲ ኣጠቓላላ ኣጀንዳታት ዝበሃል ዘሎ ብቐፃሊ እንታይ ፎከስ ጌርና ክንከድ ክንክእል ኣለና ትኩረት ንገብረለን ንብሎም ነገራት እንተሃልዮም እውን ብዝርዝር ምሳኻትኩም እናተዘራረብና ናብ ኩሉ ክበፅሕ ሰብ ከከም ዓቕሙ ከከም ተኽእሉን ከከም ዘለዎ ኢኔት ዓቕምን ኣብ ዘዝመረፆ ዝድግፈሉን ዝሰርሐሉን ኩነታት እናፈጠርና ምኻድ ይከኣል እዩ ዝብል ነገር ክንቐምጥ እንደሊ ማለት እዩ እዚ ኢልና ግን እቲ ዋና መሰረታዊ ነገር ህዚ ኣብ ህዝቢ ትግራይ ዝፀላልዩ ዘሎ ሓደጋ ነቲ ሓደ በሊዑ ነቲ ሓደ ዝገድፍ ኣይኮነን ትግራዋይ ዝበሃል ዘርእስ ከም ፍጡር ማለት ከም ፍጡር ከም ገበነኛ ተራእዩ በቢ ዘለዎ ክጠፍእ ከም ዘርኢ እውን ካብ ገፅ ምድሪ ክሕከኽ ዝድለየሉ ኩነታት ኢና ንዕዘብ ዘለና ንሳ ክትግበር እያ እታ ወራር ተፈፂማ ዝሓለፈ ጀኖሳይድ ተፈፂሙና ንብል ዘለና ኣብታ ናይ ግዜያዊ ምምሕዳር ዝነበረ ኩነታት እውን ብሰላሕታ ብዙሕ ነገራት ብዙሕ ህዝቢ ክንስእን ዝተገበረሉ ኩነታት ኣሎ ፕላንድ ብዝኾነ ብፖሊስ አንጻር ህዚ እንደገና ንሱ ተሰጊሩ ከዓ ከም ብሓድሽ ወራር ሓድሽ ፅንተት ማለት እዩ ተህዚ ዝመፅእ ወራር ተህዚ ዝመፅእ ፅንተት እንደገና ካፍቱ ዝነበረስ ብጣዕሚ ዝኸፍአን ዝሓየለን ከም ዝኾነ ከዓ ብዝተፈላለዩ ኣካላቶም ኣቢሎም ይገልፅዎ ኣለዉ ማለት እዩ ወታደራቶም ይገልፅዎ ኣለዉ ቶም ናይ ወታደራዊ መሪሕነታቶም ክገልፅዎ ይፍትኑ ኣለዉ ቶም ፖለቲካዊ መራሕቲ እናወፁ እውን ክገልፁ ይፍትኑ ኣለዉ ብኩሉ መዳይ ማለት እዩ ስለዚ እዚኣ እንድሕር ኮይና ከም ኣብ ዝሃለና ንሃሉ ብዘየገድስ ማለት እዩ ከም ህዝቢ ትግራይ ሓንትን መማረፂ ትህልወና ማለት እዩ ቆሪፅና እውን ረቢብና እውን ሓደ ኮይንና በብሞያና እውን ነታ ቃልሲ ትሕግዝ ስራሕ እናሰራሕና ማለት እዩ ከም ህዝቢ እንደገና ተወዲብና ነዚ ዝመፅእ ዘሎ ውሕጅስ ይኹን ሓደጋ ንምክተሉ ኩነታት ምፍጣር መሰረታዊ ዝኸውን ማለት እዩ ኣብዚ እቲ ሓደ መሰረታዊ ነገር ኢና ክንወስዶ ንኽእል ከምቲ ዝሓለፈ ብጣዕሚ ብዝኸፍአ መንገዲ ውሕዳት ኮይንናን በይንና ኮይንናን ንኸደሉ ኩነታት ክህለ ይኽእልን ማለት ምናልባት እውን ብዘይተፀበናዮ መገዲ ዝቐለሉ ኩነታት ክህሊ ከም ዝኽእል ዘመላኽቱ ብዙሓት ነገራት ይረአዩ ኣለዉ እሱ ተጠናኺሩ ክቕፅል እዩ መንግስቲ እውን ዝሰርሖ ስራሕ ክሰርሕ እዩ ፖለቲካዊ ውድባት ናይ ትግራይ እውን ተመሳሳሊ ዝሰርሖ ስራሕ ክሰርሓ እየን ኣብ ዲፕሎማቲክ ስራሕትና እውን ብልክዕ ካብ ትግራይ ዝተወደበ ነቲ ናይ ዲፕሎማስን ናይ ዲያስፖራን ስራሕቲ ከተሓባብር ዝኽእል ኣብ ናይ ዲፕሎማሲ ስራሕቲ ነዊሕ ተመክሮ ዘለዎም ኣምባሳደራት እውን ዲፕሎማሰኛታት እውን ተወዲቦም ነቲ ናይ ዲያስፖራስ ነተጠቓላሊ ናይ ዲፕሎማሲ ስራሕትናስ እውን ክመርሑ ናብ ምንቅስቓስ ዝኣተውሉ ኩነታት ኣሎ ማለት ስለዚ ዝኩሉ ዓቕሙ እዚ ወዲብካ ነጠናኺርካን ንብሄራዊ ህልውና ናይ ትግራይ ናይ ምውዓል ጉዳይ ናትና ስራሕ እዩ ዝኸውን በዚ ተሓጋጊዝና ክንከይድ ክንክእል ኣለና ዝብል ኣለና ማለት እዩ እዚ ኢልና ምስ ናይ ስነ ጥበብ ስራሕቲ ተኣሳሲሩ ምስ ሚድያ ተቐናጅዩ ክኸይድ ክኽእል ኣለዎ ዝተባሃለ ትኽክል እዩ ኣብቲ ሚድያ ክስራሕ ዝግብኦ ስራሕቲ እናሰራሕና መፂና ኣለና ብዙሕ ዝተርፎ ነገራት ኣሎ እናመላእና ክንከይድ ኢና እንተናእሰ ግን ብሄራዊ ኣጀንዳ ናይ ህዝቢ ትግራይ ሓደ ዓይነት ኣተሓሳስባ ክህሉ ግን ከከም ምህዞኻ ከዓ ብስፍሓት ዝውሕዘሉ ኩነታት ምፍጣር ተኻኢሉ ኣሎ እዚ ምጥንኻር ይደሊ ማለት እዩ ሓሳብ ይደሊ ማለት እዩ ብኣርት ምድጋፍ ይደሊ ብኺነት ምድጋፍ ይደሊ ብስነ ፅሑፍ ምድጋፍ ይደሊ ማለት ብኩሉ መገዲ ስለዚ ትኽክል እዩ እቲ ናይ ኪነ ጥበብ ስራሕቲ እውን እቲ ሚድያ እውን ክልቲኦም ተሳሚሮም ዝኸዱሉ ኩነታት ክህሊ ክኽእል ኣለዎ እቲ ብኣካል ዝግበር ክህሊ እዩ ናይ ፌስ ቱ ፌስ ግን ድማ ብሚድያታት ክስራሕ ዝግብኦ ስራሕ ከዓ ብዝተኣሳሰረ መንገዲ ክኸይድ ኣብኡ ዘሎ ሓላፍነት ወሲድና እናተሓጋገዝና ክንከይድ ኢና ኣጠናኺርና ክንቅፅሎ ክንክእል ኣለና ዝብል ነገር እየ ዝወስድ ማለት እዩ ምስ ኣርቲስት ትግራዋይ ኣብ ትግራዋይነቱ ኣይደራደርን ተባሂሉ ዝተልዓለ ኣሎ ትኽክል እዩ ንሱ ኣብኡ ምንም ዓይነት ኮንፊዥን የለን ማለት ምንም ጥርጥር እውን የብልናን ማለት እዩ ብተፈላለየ መንገዲ ተፈላለየ ቅሬታ ዝህልዎ ሰብ ክህሊ ይኽእል ይኸውን ግን ኣብ ህልውና ህዝቢ ትግራይ ክደራደር ኣይኽእልን ኣብ ትግራዋይነቱ እውን ብተመሳሳሊ ክደራደር ኣይኽእልን ኣብዘ ሃለዎ ይሃሉ ማለት እዩ ሕማቓት የለውን ክበሃል ኣይኽእልን ጥቕመ ስድዒዎም
ናይ ጆኖሳይደር አብይ አሕመድ መጋበሪያ ክኾኑ ዝመረጹ የለውን ኢልካ ክትወስድ ኣይትኽእልን ማለት እዩ ፍቲ በጻውዕቱ ዋላ ቁጸሩ ዝኽእሉ ማለት እዩ ብመሰረታውነቱ ክንወስድ ከለና ግን ኣብ ረብሓ ህዝቢ ትግራይ ኣብ መንነት ህዝቢ ትግራይ ኣብ ህልውና ህዝቢ ትግራይ ዝደራደረሉ እዩ ኢልካ ክትወስድ ኣይትኽእልን ትመጸናዮ ታሪኽ እውን ንሱ ዘመላኽት ማለት እዩ ኣብ ብጣዕሚ ፈታንን ክሪቲካልን ኩነታት ኮይኑ ኣብ ውሽጢ ጸላእ እውን ኮይኑ ኣብ ደገ እውን ኮይኑ ብዛዕባ ናይ ትግራይ ኩነታት ሓበሬታ ክረክብ ኣብ ዘይኽእለሉ እውን ኮይኑ ናይ ህዝቢ ትግራይ ድምፂ ክኸውን ናይ ህዝቢ ትግራይ ስቃይ ናብ ዓለም ከጋውሕ ዝሰርሖ ስራሕ ዓብይ እዩ ነይሩ ማለት ብተመሳሳሊ ህዝብ እውን ከምኡ ዝበለ መንፈስ ከም ዘሎ ኢና ንርዳእ እዚኣ ጠናኺርካ ምኻድ የድሊ እዩ ዝብል ማለት እዩ ኣብዚ ሓንቲ ግልጽ ብግልጽ እውን ክንረዳደላ ዝግበአና ብርክት ዝበለ ሰብ ካብ ትግራይ ዝወፀ ከም ዘሎ ርዱ እዩ ማለት እዩ ብስራሕ መነባብሮ ብተፈላለየ ምኽንያት ማለት እዩ ብዙሕ ግዜ ዝዝረብ ምስ ፖለቲካው ክሕደት ዝፈጸሙ ኣካላት ተኣሳሲሩ ዝዝረብ እምበር ብዝተፈላለየ መንገዲ ካብ ትግራይ ወፂኦም ካልእ ዝነብር ዘሎ ኣካልስ ንዕኡ ብኮሽን መልክዕ እንሪአሉ ምንም ዓይነት ምኽንያት የለን ማለት እዩ ሓንቲ ሲምፕል ኣብነት ወሲድና ንርአ በቀዳማይ ኣብ ኣዲስ ኣበባ ቅድሚ ዝናይ ዘበት ንብሔራዊ ብርሰት ዝብል መድረኻት ኣብ ትግራይ ምጅማርና ኣብ ኣዲስ ኣበባ ዘሎ ትግራዋይ ዘበለ ብምሉኡ አንጻር ናይ መንግስቲ ትግራይ ናይ ህዝቢ ትግራይ ናይ ብሔራዊ ህልውና ቃልሲ ክስለፍ ሰፊሕ ጎስጓስ ተኻይዱ ነይሩ ብጣዕሚ ሰፊሕ ማለት እዩ መጀመርያ ትግራዋይ ዝበሃል ብምሉኡ ክወፅእ እዩ ዝብል ሓሳብ ሒዞም እዮም ተንቀሳቂሶም ገዛ ኸዛ ከይተረፈ ናኳሕኩሑ እዮም ጎስጉሶም ማለት እዩ ማሕበሩ ናይ ኣዲስ ኣበባ እውን ተጠቂሞም እቲ ኩነታት እናረእይዎ ምስ ከዱ ብዝተፈላለየ መንገዲ ዋላ ካብ ዓዲ ይውፃእ አንጻር ህዝበይ አንጻር ዓደይ አንጻር መንግስተይ ግን ኣይስለፍን ዝብል ቅዋም ይሒዙ ማለት እዩ ስለዚ ትግራዋይ ዘይስለፈሎም ምዃኑ ምስ ፈለጡ እንደገና ናብ ምንታይ ኣትዮም ንምሕዳር ኣዲስ ኣበባ ንክፍለ ከተማታት ኣዲስ ኣበባ ወረዳታት ኣዲስ ኣበባ ቀበሌታት ኣዲስ ኣበባ ነዚ ሰልፉ እዚ ክሽፍን ዝኽእል ሰብ ዋላ ትግራዋይ ይኹን ካብ ኩሉ ገፋጢጦም ከምፅኡ መደብ ተዋሂቡ ናብ ምንቅስቃስ ተኣትዩ ማለት እዩ ዋላ ትኻሊእ ህዝቢ እውን ግን ኣብዚ ከምዚ ዝበለ ፀረ ህዝቢ ትግራይ ፀረ ቃልስን ህልውናን ህዝቢ ትግራይ ዝግበር ሰልፊ ኣይንሳተፍን ኢሉ ክወፅእ ዝኽኣለ የለን ቦቲ የገዲዶም ዝኣከብዎ ሰብ ከም ዝነበረ ርኢናዮ ማለት እዩ እቶም ኣብ ትግራይ ክሕደት ፈፂሞም ዝኸዱ ኣካላት እውን ያው ሰዋና ስለ ዝኾኑ ብድሕሪት ብቐንዱ ዘንቀሳቐሶ ነዚ ምንቅስቃስ እዚ ያው ብልፅግና እዩ ኣብ ቅድሚት ኮይኖም ግን ፊታውራሪ ናይ ፊታውራርነት ተራ ዝፃወቱ ዝነበሩ ኣካላት ከዓ ከምቲ ዝረአኹምዎም ማለት እዩ ስለዚ ትግራዋይ ብዝሃለወ ይሃሉ እንታይ ዓይነት ቅዋምን መርገፅን ኣለዎ ዝብልስ ክሊር ኣብነት እዩ ነይሩ ብግልፂ እውን ርኢናዮ ማለት እዩ ብትኽክል እውን ክብርን ምስጋናን ይግብኦም ብቐፃሊ እውን ኣብ ጎኒ ህዝቦም ኮይኖም ኣብ ባዕሎም ክበፅሕ ዝኽእል ችግር እውን ክጥንቀቑ ክኽእሉ ኣለዎም ስርዓት ብጣዕሚ ሕማቕ ስለ ዝኾነ ንዝኾነ ይኹን ኣካል እውን ንድሕሪት ዝብል ስለ ዘይኮነ ኣብ ዝሓለፈ እዋን እውን ትግራዋይ ዝበሃል እናሃደነ እንታይ ይገብር ከም ዝነበረ ስለ ንፈልጦ ማለት እዩ ስለዚ ኣብ ዝሃለወ ይሃሉ ትግራዋይ ንዓዱ ንህዝቡ ዘለዎ ክብሪ ዘለዎ ኣስተዋፅኦ ዘለዎ ምንቅስቃስ ርዱእ ድጋፍ ርዱእ እዩ ማለት እዩ በዓል ዋና ናይቲ ቃልሲ እውን ስለ ዝኾነ ስለዚ በዚ መንፅር እዚ ዝኾነ ይኹን ዓይነት ጥርጥር ከም ዘየለ ትርድኡልና ስለ ዝደለና ኢና ሓሳብ ነቕርቦ ዘለና ዝብል ሙሳ ደገዳሲ እዩ ካሊእ እቲ ጆኖሳይደር ውልቀ መላኺ ስርዓት ባህርየቱ እንታይ ከም ዝኾነ ፈሊጥና ኦልሬዲ ስለዚ ዘበት ንብሔራዊ ብርሰት ህልውና ህዝቢ ትግራይ ዝረጋገፅ ኣብ መቃብር ብልፅግና እዩ ዝብል ወሲናስ ናብ ቃልሲ ንኣቱ ኣለና ማለት እዩ ዋላ እዚ ቃልሲ እዚ ክነጓሃህርን ክንቅፅልን ከለና ግን ክነዘራርበኩም ክነደራድረኩም ኩናት የዋፅን ግደፉ ዝብሉ ሰናይ ሓሳብ ሒዞም ክመፁ ዝኽእሉ ዲፕሎማቲክ ማሕበረሰባት ኣይንፈልጥን ኣይንሰምዐኩምን ኢልና በረና ክንዓፆ ይንኽእልን ማለት እዩ ከምኡ ክኸውን ኣይኽእልን ጌጋ ክንፍፅም ክንክእል የብልናን ባይዘ ወይ ኣብ ከምዚ ዝበለ ኩነታት ስለዚ ንሕና ኢትዮጵያ ናይ ምፍራስ ዝኾነ ይኹን ኣጀንዳ የብልናን ሰላማዊ ዋላ ንፈላለ ብዘየገድስ ብሰላማዊ መንገዲ ዋላ ንፈላለ ግን ዝተረጋግዐት ሰላማዊት ዓዲ ክትፈርስ ዘይትኽእል ዓዲ ክትከውን ግን ናይ ባዕልና ኮንትሪቢሽን ክህልወና ክኽእል ኣለዎ ትንገብሮ ዘለና ምንቅስቃስ ናይ መኸተውን ባይዘወ ኢትዮጵያ ዘድሕን እዩ ብሓደ ወገኑ ማለት ዘፍርሳ ዘሎ ትስርዓት እዩ ንዓና ከጥፍእስ ንኻሊእ ከጥፍእስ ንኻሊእ ከጥፍእስ ማለት እዩ እቲ ንሕና እንገብሮ ዘለና ከዓ ከም ህዝቢ እውን ከይንፈርስ ካልኦት እውን ከይፈርሱ እዩ እዚ ክንብል ከለና ናይ ባዕልና መሰል ዓርሰ ውሳነ ናብ ሓደጋ እናእተና ንኸደለና ማለት ኣይኮነን
قربا بتخوين خان نخت نبرون السلام ويتعدوا كخت اللوك كخت كل الله وابلع لها خت الدرمس عد انت خوينا نخل لها وحجي مالتي توم قالوا تعدت هذا النق زلوا عندنا وحج زخنا سدتني دو قال ده خي ما سمي كابزي حليفة بإست أفريقيا زفرست فيلد ستيت زخنا عد انت تفتير ما نزقت أنازي كم يجرا هم تحمسوا ردوا مالتي مستبقون يقيح بحر من اللون ما خلاهم يورع مزلوا تعالى لكنا ذات أساسيرو كفترة زخيل كنا ذات بتعمي نمجماتو مسأجم يخون مالتي سلازي حزب تجراي يكون منجست تجراي ودابتها تجراي قالس زكاي دا زلوا انت هلونا الى نمبر نخالي عد نخفر ኢትዮጵያ مفراس كم زي كنا مردا بتاع مقداسي امياتاتنا ونزي بدنب غيرنا አይና كنسمرلو كنسرحلو زغبانا مالتي سلازي سلاماዊ ድርድር ክህልለው ባህል ከሎስ ንሰላም በረኻ ዕጹ ጌርካ ይኮን ካን ተቃለስኩ 83 እኮ ዙሪያ አዲስ አበባ ናሃሎ ሰራዊት ናይ ወደግ ኣብ ለንደን ድርድር ይካሄድ ነይርኩ ስለዚህ ሁሉ ጊዜ እስከም ህዝብ ትግራይ ነካይዶ ቃልሲ ንሰላማዊ ድርድር በርና ዕጹ ዝገበርናሉ ጊዜ የለን ቃልስና ንቅጽል በሰላማዊ መንገድ ወንደራደር ኣብ ቃልስና ግን ዝኾነ ዓይነት ድርድር ክመጽእ ክእል የውሉን ማለት እዩ ክልተ ምርጋጽውን ኣይኮነን ኦልሬዲ ወሲና እኮ በቃ ዘበት ንብሔራዊ ብርሰት ህልውና ህዝብ ትግራይ ኣብ መቃብር ጆኖሳይደር ስርዓት ብልጽግና ይረጋገጽ እዚ አይልና ንጎየ ካትባሃል ዘላ ማለት እዩ ካብዚ ሓሊፉ ድሕሪ ምድምሳስ ስርዓት ብልጽግና ቃልስና ክሳብ መሰል ዓርሰ ውሳነና ይባሃል ኣሎ ኦልሬዲ ዝውስን ግን ህዝቢ ናይ ህዝቢ ስልጣን ይንሱ ኩላትና ድምጽ ክህልወና ይኽእል ማለት እዩ ነናይ በዓልና ህዝብና ግን ግድን ዝሐሾ መማረጽ እንታይ እዩ ዝብልስ ይህን ምሂን ተባሂሉ ተመያይጡ ክውስን እዩ ተተቐሚጡ ዝኒሆ ኣንፈቱ ንሱ እዩ ዘመላኽት ማለት እዩ ክሳብ መሰል ዓርሰ ውሳነ ግዝኣትና ምርግጋጽ ዝተመዛለበለ ህዝብና ምምላስ ኣብ ውሽጢ ጸላእ ዘሎ ህዝብና ሓራም ውፃእ ዝተሰደደ ህዝብና ምምላስ ድሕንነቱ ተሓልዩ ስሩዕ ናብርኡ ክነብር ምግባር ዝከሓስ ክከሓስ ገበነኛ እውን ክሕተት ጆኖሳይደር ክሕተት ናይ ትግራይ ዳግመ ሕውየት ህንጸት ክረጋገጽ ልምዓት ክረጋገጽ ፋይናሊ መሰል ዓርሰ ውሳነ ህዝቢ ትግራይ ድማ ብውሳነ ህዝቢ ትግራይ ይረጋገጽ ይብል ማለት እዩ ተሪርኩም ተቃለሱ ምርሑና ዝብል ወነኔ ዋ ክመርሕ እየ ኢሎ ኣትይነ ማለት ፍጹምና ዘይክህል ይኽእል እዩ ኣብ ሰብ እዩ ባይዘወይ መሪሕነት እኮ ሰብ እዩ ካብ ህዋዝ መፀ ወይ ናይ መላእኽቲ እኩብ ገለመለ ጌርና ክንወስዶ ክንክእል የብልና ተሓደ ዝጎደሎ ተሓደ ይምልእ ተሓደ ዝጎደሎ ተሓደ ይምልእ ተመላላ ኣይኸውን ማለት እዩ ኮሌክቲቭ ሊደርሺፕ ስለ ዝኾነ ይምበር እዚ ክበሃል ከሎ ግን እቲ ናይ ህዝቢ ቃልሲ እውን ክጓሃሃር ክኽእል ኣለዎ ናብ ሕመቕ ዝኣቱ መሪሕነት እንድሕር ሃልዩ ብገንኡ ክጥንቀቕ ናይ ምግባር ጉዳይ ናይ ኩላትና ክኸውን ክኽእል ኣለዎ እቲ ቃልሲ እቲ መሪሕነት ቃልሲ ክውልዕ ክኽእል ኣለዎ ወመንጉኡ ማለት ዝገብሮ ቃልሲ እዚ እናወልዕ ክኸድ ከሎ ህዝቢ እውን ደጋፋይ ተራ ክፃወት ክኽእል ኣለዎ ብፍላይ ድማ ናይ ኪነ ጥበብ ሰብ ከዓ ብዝበለፀ ደጋፋይ ተራ ክህልዎ ክኽእል ኣለዎ ማለት እዩ ኣብቲ ዝጎበዘ ብዝሐሸ ክመርሕ ዕድል ትፈጥረሉ ማለት እዩ ሕምቕምቕ ዝበለ ገምጊምካ ዝራገፈ ራጊፍካ ክኽሕስ ዝኽእለሉ ዕድል ትፈጥረሉ ማለት እዩ ዘይዕር እንተኾይኑ ከዓ ቀሰብ ቢልካ ዝግበር ጌርካ ንዑ ተኪኡ ዝኸይድ ሰብ ናገበርካ ትኸይድ ማለት እዩ ካብዚ ወፃኢ ግን ከም ነቲ መንግስቲ ዝመርሕ ዘሎ ውድብ እውን ሓደ ሓላፍ ዘላፋትን ፀገማትን ኣጋጢሞሞ ነይሮም ብዘይ ንሕስያ ስርየስ ገምጊሙ መስተኻኸል ስጉምትታት እውን ወሲዱ ኣብዚ ሃዚ ሰዓት ተመዓራሪ ኣለኹ ይብል ኣሎ ማለት ተመዓራሪዩ መንግስቲ እውን ኣጣይሹ ይመርሕ ኣሎ እዚ ማለት ኣልፋን ኦሜጋን ተወዲኡ ኣሎ ማለት ዘይክኸውን ይኽእል ማለት እዩ ሎሚ ጻዲቕ ዝነበረ ሎሚ ተኣምር ዝኾነ ታሪክ ዝሰርሐ ሰብ ጽባሕ ሳጥናኤል ኮይኑ ዘይመፀሉ ምንም ምክንያት ክህለ ይኽእልን ማለት እዩ ፀገም ከጋጥም ይኽእል መድሕና ግን እንታይ እዩ በቃ ውዑይ ቃልሲ ናይ ህዝቢ ምውላዕ ተኸታታሊ ዝኾነ ገምጋማት ነቲ መሪሕነት እውን ዘፅሪ ጥራሕ ኣይኮነን ዘብልሕ እውን ማለት እዩ ዘብልሕ እውን ኣብ ቃልሲ እናኣተወ ክኸይድ ከሎ ሰብ እናበልሐ እናበቕዐ እውን ዝሐሸ ዓቕሚ እናፈጠረ እውን ነቲ ቃልሲ እውን ንቕድሚት ዝወስድ ንሱ እውን እናበቕዐ ነቲ ቃልሲ እውን ንቕድሚት እናወሰደ ክኸይድ ዝኽእል ማለት እዩ ስለዚ በብግዚኡ ዝፍጠሩ ፀገማት እናስተኻኸልካ እናኣረምካ ግን ድማ ሰባት ክበልዕ ብዘይኽእል መልክዕ ቁልጡፍ እናገበርካ ማለት ግዜ ብዝወሰደ ቁፅሪ ሰብ ዘዊሉ ይርሕቕ ይሓምቕ ካብኡ ንምምላሱ ትፅገም ከይፎቶኻ ስጉምቲ እናወሰድካ ትኸይድ ቁስሊ ይፍጠር ማለት እዩ እዚ ከይኸውን በብግዚኡ እናኣረምካ ናይ ምኻድ ጉዳይ ክህሊ ክኽእል ኣለዎ ብዝተኸኣለ መጠን ግን
تمارحنات يا بستات قال كوا خصام مسواتي تسلفة مس حزبي كوينا خقالس يلو يخيد سلازله زدقاف مدقاف صقام زلوا مقصاص مرام ناستخخل كمخاد ناي كلاتنا عقم دما خعرفو مغبار يتمسرتاو زقون زبل نغير نوسد مالتي مس اواج تاساسيرو عنتو غوديفاي زرزيرو اقربو ايو كله نعم مسرحنا اتو ناف سرحنا اتو خيديو حدا عند حقنا سلازخونا بقدن كتغبري مالتي كنعوات نخيل زحقون بمسرتاونتو تكبيرنا خنكايد كم سلازلنا نسو بقدن خيديو تجمير الله زغودله ነገር ከህሎ እዩ እና መላእኻ መኻድ ከሐይሽዩ እዩ ዝኸውን ተቀጻል ማለት ሞዚልና በጠቃላሊ ጽቡቅ ዝኾነ ምይጥ ነርና ኢልና ኢና ክንወስድ እንኽእል ካባኻትኩም ትጽቢት እንገብሮ እንታይ ካብ መንግስት ትጽቢት ትገብርዎ ብዝርዝር አቅሪብኩም ኣለኹም ማለት ብቀጻልውን ምቅራብ ክህልይ ዝዕጾ ነገር አይኸውን ركبنا بخربا يخون مالتي هين مهنا تبعالنا بودا بتاتس كمزي بمدرخاتس ناتمايتنا نتحققنا هنكيد إنا مالتي وزي كوينون جن قديمكم ون حسبكم وزمسعكم نجارات الله وزق على سوزي سنت أي كونتربيت كجبر الزبل مالتي بتهذا كايدنا يازن هنا مدرخون نفتز حسبكم ون توسخي متناخري حدش نجارات كنتاي كنفتر كنكللنا زبلون بولك متناخر مس ميدياتات تأساسيو خسر راح تدليوا باستوديوس بخالي نجارات ندحر هاليون نحنا ون زخالنا يناجورنا خن كيدينا كيد خيدو جن نا حزب تجراي نا بهراو هلونا قالس زعوت نا كلاتنا عقمي نا كلاتنا فلتت نا كلاتنا مويا نا بحنت خطو حزك الله سلازخونا بزح تاريخ صريحكم يهم افتني 10 شعات عام الزنوره قال سوون تقالسي نابزل على براخه تسغاغيرو بتاع مسرتاو زبحال عقمنا يز مبرق افريكا زي كوينو غولي خوص بمغوار انصار ناي بعلكم تاريخ استصاوتكم اكلات لهم موزي مسانا مالتي بتاع من نخور عليكم ونحبنا لكم نخبركم سالساي معراف دي زخون زلو هزون كاباخاتكم بزح تثبيت يغبر مالتي حدشت مناسي زلهم بتمساسال خفت مياتاتكم تماهركم بزح سراح كتسرحوا كاباخاتكم تثبيت زغبر مالتي سلازي تعاوت جدن يخون زطراطر ነገር ያውልን ህዝብ ከም ህዝብ ፈርጁ ዝጭፍጭፍ ስርዓት ናይ ግዜ ጉዳይ ተዘይ ኮይን ፈራሳይ ብልጽግና አጥሩ ይወለኹም በሁሉ መንገድ ረይረይ ዝብል ዘሎ ስርዓት ማለት ሓጽር ግዜ ክፈርስ ከም ዝኽልስ ምንም ዘጠራጥር ነገር ያውልን ማለት ኣብዝኹም ዝበለ ኩነታት ግን ሞራልና ዝውስኽ ዓቅምናውን ዘጠናኽር ህዝብናውን ናብ ሓደ ዘዕስል ኣብቲ ብሄራዊ አጀንዳና ንውሎ ዘለና ዕላማውን ዘዕስል ናይ ኪነ ጥበብ ስራሕቲ ኤክስፔክት ይግበር ማለት በስነ ጽሑፍስ በድራማስ በደርፍስ ካሎትስ እንውሎም ማለት ስለዚህ በዝመዳይዚ ኩልኩም ዝካለኩም ተራኸም ትጻወቱ ሰብ ሙሉ ተስፋይና ተሐጋጊዝና ያው ተዓቀብ ኦሬዲ ክንውዳይና ዝብል ተስፋይ ዘለና ዓወትና ናይ ግድኒ ምንም ዘጠራጥር ነገር የብሉን ዝነበረና ጻንሕት ብጣዕሚና ነመስግን ዲስፕሊንኩም ወንጣውና መስግን ይቀንደልና ማለት ትሕስተታት ሚዲያዊን ስለተከታተሉ نمسجن ببقوان وزفنو مدبات وين مكتتال سابسكرايب لايك شير بمقبار بيتسابقنم خلو هاناس اتبلو ورئيتهم كنقبلنام ميديا وين